ሻሎም፣ ሻሎም፣ ሻሎም ቤተሰብ፣ እግዚኣብሔር ኣምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። እዚ ዝበለጸ ቃል ንዝበለጸ መዓልቲ ድብል ፕሮግራምና ናይ 45 ደቂቕ ንካፈለሉ ቃል እዩ። ሎሚ ንካፈሎ ቃል መታን ነብስና ከይሕለል ናብኡ ንጠምት ዝብል እዩ። መታን ነብስና ከይሕለል ናብኡ ንጠምት፣ መታን ውሽጥና ከይሕለል፣ መታን ውሽጥና ከይደክም ኣብዚሕና ናብ ጎይታ ንጠምት። መጽሓፍ ክዛረብ ከሎ ዕብራውያን ከምዚ ይብል ምዕራፍ 12፣ ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ኮለና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን ኢየሱስ ንጠምት። ምእንቲ ኸይትደኽሙን ነፍሳትኩም ከይሕለላን እቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ርኢኹም፣ ኣብ ዙርያና ብዙሕ ከሕልለና ዝደሊ፣ ብዙሕ ከድክመና ዝደሊ፣ ብዙሕ ተስፋ ከቑርጸና ዝደሊ ኣብዚ ዝወደቐ ዓለም ኣሎ እዩ። ምኽንያቱ ኣብ ማእከል ጸልማት ብርሃን ኮይንና ኢና ንመላለስ ዘለና። ናይ እግዚኣብሔር ሓሳብ ዘይኮነ ነገራት ኣብ ዙርያና ክመጽእ ይኽእል እዩ። ኣብ ናብራና ክመጽእ ይኽእል እዩ። ኣብ ነገራትና ክመጽእ ይኽእል እዩ። ንፋሳት ማዕበላት ክመጹና ይኽእሉ እዮም። ዕላምኦም ግን እንታይ እዩ? ንነብስና ክሕልሉ እዩ ዕላምኦም። ዕላምኦም ግን እንታይ እዩ? ንውሽጥና ክሕልሉ እዩ ዕላምኦም። ስለዚ ኢሉ መጽሓፍ ቅዱስ፣ መታን ነብሳትኩም ከይሕለላ፣ መታን ከይትደኽሙ፣ መታን ተስፋ ከይትቆርጹ፣ መታን በቃ ከይትብሉ ኣብዚሕኩም ናብኡ ጠምቱ። ናብቲ ናይ እምነትና ጀማርን ደምዳምን ክርስቶስ ጠምቱ ኢሉና። ብኻልእ ኣዘራርባ፣ እንተ ደኣ ነቲ ብዙርያና ዘሎ ምጥማት ገዲፍና፣ ንጎይታ እንዳጠመትና ክንነብር ጀሚርና፣ ኣይንሕለልን ኢና፣ ኣይንስነፍን ኢና። ኣብ ጸጽባሕ ውሽጥና ክሕደስ ክጅምር እዩ። ኣጠማምታና ኣብ ህይወት ኣዝዩ ኣገዳሲ እዩ። ኣብ ዙርያና ዘለዉ ንፋሳት ኣጠማምታና እንተወሲዶሞ ከጥሕሉና እዮም። ጴጥሮስ ጎይታ ንዓይ ኢልዎ ኣብ ልዕሊ ማይ ክኸይድ ምጀመረ፣ ጽቡቕ ይኸይድ ነይሩ። ነገር ግን ኣጠማምትኡ ናብቲ ዝተስአ ማዕበል ምስ ቀየሮ፣ እቲ ዝረግጾ ዝነበረ ማይ ከጥሕሎ ጀሚሩ። ሎሚ ብጸጋ ኣምላኽ ትረግጽዎም ዘለኹም ጎደናታት፣ ጽባሕ እውን ከምኡ ክትቅጽሉ ትደልዩ እንድሕር ኮንኩም፣ ኣብ ሓደ ነገር ተጠንቀቑ፣ ኣብ ኣጠማምታኹም ተጠንቀቑ። ሎሚ ክሓተኩም፣ ውሽጥኹም ንመን እዩ ዝጥምት ዘሎ? ነቲ ኣብ ዙርያኹም ትርእይዎ ዘለኹም ነገር ዲኹም ትጥምቱ ዘለኹም፣ ወይስ ነቲ ናይ እምነትኩም ጀማርን ደምዳምን ጎይታ ኢና ንጥምት ዘለና? ርግጸኛ ኹኑ፣ በጠማምታና ክንወሓጥ ንኽእል ኢና፣ በጠማምታና ድማ ኣብ ልዕሊ ነገራት ክንመላለስ ንኽእል ኢና። ኣጠማምታኺ እዩ ዝውስኖ እንታይ ዓይነት ኣካይዳ ክትከዲ። ኣጠማምታኺ እዩ ዝውስኖ ክትወሓጢ ዲኺ ኣይትወሓጥን። ኣጠማምታኻ እዩ ዝውስኖ ክትሕለል ዲኻ ኣይትሕለልን። ምኽንያቱ ኣብ ኣጠማምታ ሓይሊ ኣሎ። ብውሽጥኻ ኸመይ ትርኢ እቲ ወሳኒ ነገር። ሎሚ ኣነ ክነግረኩም ብሩኻት፣ ኣረኣእያና እንተ ደኣ ጸቢቕና፣ ሓይልና ክሕደስ እዩ፣ ዓቕምና ክሕደስ እዩ። ነቶም ኣብ ዙርያና ዘለዉ ድማ ልዕሊኦም ኮይንና ክንስዕሮም ክንጅምር ኢና። ስለዚ ከየቋረጽና ንክርስቶስ ንጠምት፣ ከየቋረጽና ናብ ክርስቶስ ንርአ፣ ደጊምና ደጋጊምና ንክርስቶስ ንሕሰቦ፣ ደጊምና ደጋጊምና ንክርስቶስ ንርኣዮ። ሽዑ ነብስና ኣይክሕለልን እዩ፣ ሽዑ ተስፋ ኣይክንቆርጽን ኢና። ከምቲ ዳዊት ዝበሎ፣ ብሩባ ሩባ ድነ ሞት እኳ እንተኸድኩ ንኽፉእ ኣይፈርሕን እየ ኢሉ። ዋይ ተደኣ ኢልኩም፣ ነቲ ዝሓልፎ ዘሎ ሩባ ድነ ሞት ኣይኮነን ዝርአ ነይሩ። ብሩባ ሩባ ድነ ሞት እንዳኸደ ንጎይታ እዩ ዝርአ ነይሩ። ንስኹም ድማ ኣሕዋተይ፣ ብብዙሕ መንገዲ እንዳኸድኩም፣ ነቲ መንገዲ ዘይኮነ፣ ነቲ ናይ እምነትኩም ጀማርን ደምዳምን ጎይታ ረኣይዎ። ንዕኡ ብዝረኣኩሞ መጠን ነገራትኩም ኣብ ትሕቲኹም ክኾኑ እዮም። ንስኹም ኣብ ልዕሊኦም ክትኮኑ ኢኹም። ንነገራትኩም ብዝረኣኩሞ መጠን ድማ ንስኹም ኣብ ትሕቲኦም ክትኮኑ ኢኹም፣ ነገራትኩም ኣብ ልዕሊኹም ክኾኑ እዮም። ነገራትኩም ኣብ ልዕሊኹም ኮይኖም ማለት ትወሓጡ ኣለኹም ማለት እዩ። ጴጥሮስ ክወሓጥ ምስ ጀመረ፣ ሽዑ እንደገና ኸኣ ጠመትኡ ናብ ጎይታ ቀይርዎ። ጎይታ ምስ በለ፣ ጎይታ ኢዱ ሰዲዱ ውፅኦ። ርኢኹም? ንዕኡ ብዝጠመትናዮ መጠን ኢና ንወፅእ፣ ንዕኡ ብዝረኣናዮ መጠን ኢና ነምልጥ፣ ንዕኡ ብዝሓሰብናዮ መጠን ኢና ኣብ ነገራት ኩሉ ዓሪፍና ክንገዝእ ንጅምር። ኣብ ዙርያኹም ዘሐልል ነገር ክህሉ ይኽእል እዩ። ምኽንያቱ እዛ ዓለም እዚኣ ብዙሕ ዘሐልል ነገር ስለ ዘሎ፣ ደየሐልል ነገር፣ ተስፋ ዝህብ ነገር ኣብ ጎይታ ጥራሕ እዩ ዘሎ። ስለዚ ካብቲ ደሐልል ኣዒንትኹም ኣሊኹም ናብቲ ደየሐልል ጎይታ ግበርዎን። ኣምላኽ ሰማይ ሓይልኹም እዩ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይ እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።